ሰላም መደባትና ኣብ ምክትታል እትርከቡ ክቡራትን ክቡራንን፣ ኣብ መዛግብ ታሪኽ ሰፊሩ ዝርከብ ዛንታ ናይ ቀደም ኣስመራ ናባኹም ከነብሎ ኢና። ሰናይ ምክትታል። ብ3 ነሓሰ 1889 ሰዓት 7 ንግሆ ብርቱዕ ዝናብ እናዘነበ ናብ ኣስመራ ዝኣተወ መግዛእታዊ ሰራዊት ኢጣልያ ዝተዓዘበ ሰብ ብድሕሪኡ ከይረኣያ ጸኒሑ ኣብ 1940 ተመሊሱ እንደገና ተዝሪኣ ፍጹም ምተደነቐ፣ ኣይመለለያን እውን። እታ ዓባይ ዓዲ ዝገደፍክዋ ኣስመራ ኣብ ውሽጢ 50 ዓመታት ናብ ሓንቲ ዓባይ ዘመናዊት ከተማ ተቐይራ ጸኒሓትኒ ምበለ። ኣብዚ ኣስመራ ተደኲናትሉ ዘላ ቦታ ኣርባዕተ ዝተፈናተታ ዓድታት ከም ዝነበራ ይፍለጥ። ገዛ ሸለለ፣ እዚ ናይ ሎሚ ቤት ጊዮርጊስ ዝበሃል ቦታ፣ ገዛ ስምዓ፣ ናይ ሎሚ ቤተ ክርስቲያን ቅዱስ ማሪቆስ ተሃኒጽሉ ዘሎ ቦታ፣ ገዛ ስርንስር፣ ሎሚ ማይ ጭሆት ዝበሃል ዘሎ ቦታ፣ ገዛ ግሮቶም፣ ናይ ሎሚ እንዳ ገብርኤል ዝበሃል ኣብ ማይ ኣንበሳ ዝርከብ ከባቢ እየን ነይረን። እዚ ኣስመራ ተሃኒጻትሉ ዘላ ቦታ ብዱር ዝተሸፈነ፣ ብወሓይዛትን ንኣሽቱ ቀላያትን ዝጠለለ፣ ብሸኻታትን ልሙዕ ሳዕርን ዝመልክዐ፣ ብዕምባባታት መሮር እተሰለመ ለምለም ከም ዝነበረ ብዙሓት ናይ ኣፈ ታሪኽ ኣዘንተውቲ ይምስክሩ። እዚ ድማ ንሰብ ጥራይ ዘይኮነ፣ ንዝተፈላለዩ ኣራዊት ምቹእ ስለ ዝነበረ፣ እተን ዓድታት ግዳያት ናይዞም ኣራዊት እውን ይኾና ነይረን እየን። እቲ ካልእ ዝኸፍአ ጸገም ናይተን ዓድታት ግን፣ ካብ ካልእ ቦታታት ከበሳን ብወገን ቀይሕ ባሕርን ትግራይን ዝመጹ ዝነበሩ ጓሓላሉ፣ ንቆልዑትን መድሎ እንተረኺቦም ድማ እንተላይ ንዓበይቲ ይጨውዩ ብምንባሮም እዩ። እተን ዓድታት ኣብ ከምዚ ዝኣመሰለ ዘይውሑስ ናብራ እናሃለዋ፣ ብ28ን 29ን ሕዳር 1509 ኣንስቲ ኣርባዕተ ዓድታት ኣብ ቤተ ክርስቲያን ማርያም ጽዮን እንዳ ማርያም ዋዕላ ገበራ እሞ፣ መታን ካብ ካልኦት ተጻባእትን ጨወይትን ሓቢረን ክምክታ፣ ኣርባዕቲኤን ዓድታት ብሓንሳብ ተጠርኒፈን ዓቢ ዓዲ ሰሪሐን ክነብራ ተሰማምዓ። እቶም ወሰንቲ ዝነበሩ ሰብኡተን እውን በዚ ናይ ኣንስቶም ሓሳብ ተሰማምዑ። ኣንስቶም ሰሚረን ስለ ዝተዓወታ፣ እታ ትምስረት ዓዲ ኣርባዕተ ኣስመራ ተባሂላ ክትስመ ተሰማምዑ። እታ ፈለማ ኣብ ኣስመራ ዝተሰርሐት ዘመናዊት ህንጻ ብ1890 ንወተሃደራዊ ቤት ጽሕፈት እተሰርሐት ጸኒሓ፣ ካብ 1898 ቤተ መንግስቲ ዝኾነት ህንጻ እያ። ኣብ 1893 ምዝገባ ንናይ ከተማ መሬት፣ ብ1894 ብዘይ ናይ ከተማ ውጥን ድማ ናይ ፈለማ ህንጻታት ክህነጽ ጀመረ። ካብ 1895 ክሳብ 1896 ናይ ፈለማ ሓርፋፍ ውጥን ከተማ ተነድፈ። ኣብ 1898 ማእከላይ ክፋል ኣስመራ ከም ከተማ ብኣዋጅ ተፈልጠ። 1900 ናይ ፈለማ ጠሓኒት መኪና፣ 1901 ድማ መባእታዊ መትረብ ፈሳሲ ጓሓፍ ተሰርሐ። ብ3 ነሓሰ 1902 እቲ ናይ ፈለማ ውጥን ማእከላይ ከተማ ጸዲቑ። ካብ 1902 ክሳብ 1905 ኣብ ኣስመራ ኣስታት 100 ብእምኒ ዝተሰርሓ ናይ ውልቂ ገዛውቲ ነይረን። ብ1 ታሕሳስ 1400 እቲ ንጋዝ ዝተክአ ናይ ፈለማ ሓይሊ ኤሌክትሪክ ድማ ተመሪቑ ስርሑ ጀመረ። ኣብ 1907 ኣስመራ 300 ኣቢሉ ዝኸውን ብእምኒ ዝተሃንጸ ገዛውቲ ነይርዋ። ኢጣልያ ብ23 ጥቅምቲ 1908 ነቲ ናይ ውጥን ከተማ ተኪኡ ዝወፀ ኣዋጅ ኣውፅአት። ብመሰረት እቲ ሓድሽ ውጥን ከተማ ኣስመራ ኣብ ኣርባዕተ ተመቕለት። ቀዳማይ ንኤውሮጳውያን፣ ካልኣይ ንኤውሮጳውያንን ሓናፍጽ ኤርትራውያንን፣ ሳልሳይ ንኤርትራውያን፣ እቲ ራብዓይ ድማ ንተቐማጦ ሓውሲ ከተማ ዘጠቓልል ኮይኑ ተዳለወ። ኣብ 1913 ብሓድሽ ዝያዳ ነቲ ኤውሮጳዊ ወገን ዘማዕብልን ዘግፍሕን ስራሓት ማይ ኣዝዩ ዓሌታዊ ፍልልይ ቦታታትን ዝሓቆፈ ውጥን ከተማ ወፀ። ኣብ 1914 ድማ ንቅርጺ ገዛውትን ግዳማዊ መልክዕን ተግባርን ህንጻታት ዝምልከት መምርሒ ወፀ። ኣስመራ ዓደይ ናይ ህዝባ።